ሰላም ምድንጓይ ሰነፍ ምዃን ማለት ይኾነ ነገራት ናጋ ክሰርሖም እየ ናጋ ክገብሮም እየ ምባል ውፅኢቱ ካብ መፍራሕና ልናጋ ላበልና ንሕድሮም እቲ ዓይነት ውፅኢታት እዮም ለፍርሑና ብዚ ስራሕ ተወደቅኩ ልብል ሰባት ኸትኣዮም ክብልኒ ልብል እና ብስሩኸ ይኽእለው ድየ እዚ ስራሕ እዚ ልብል ፈርሐ ውሽጥና ስለሌለ ሓደ ነገር ንምጅማር ብዙሕ ግዜ ይወስደልና። ለምሳሌ ኣነ ዩቱብ በብሰመኑ ሓደ ቪድዮ ክለቅቕ እየ ለሓስብ ነይረ። ነገር ግን ድሕሪ ሓምሻይ ሰሙን እዩ ኸዚ ድሕሪ 5 ሰሙን እየ ልለቅቕ ኣለኹ። እዚ ዝኾነሉ ምኽንያት ዞም ፍርሕታት ስለልሓዙን እዮም። ይኽእሎ ድየ ሰባት ኸትኣዮም ክብሉኒ በረከታዊ ዩቱብ ጀሚሩ ምናምን ኢሎም ልህቡኒ ፊድባክ ካብ መፍራሕ እና ብባዕለይ ዓርሰ እምነት ስለለይ ነበረኒ ካልኣዋይ ቪድዮ ድሕሪ ሓደ ወርሒ ሓደ ሰሙን ይለቅቕ ኣለኹ። ሰነፍ ኮይነት ኣይኮነስ ዞም ውፅኢታት ስለለፍርሑን እዮም። ስኻለ እስካዕ ኸዚ ለይጀመርካዮም ስራሕትታት ሰነፍ ኮንካ ኣይኮነስ ዞም ውፅኢታት ስለለፍርሑካ እዩ። ሰባት ኣጠቃቅማ ግዜኻ እዩ እኮ ነገራት ክተጓትት ነገራት ልናጋ ክትብል ልገብረካ ኣለዉ ክብሉካ ይኽእል እዮም። ግን ኣይኮነ ኣጠቃቅማ ግዜኻ ኣይኮነ ልለይጠቕሙካ ነገራት ብዙሕ ልለየገድሱ ነገራት ኮ ሙሉእ ትኩረትካ ሂብካ ግዜ ትሕልፍ ኢኻ። ልጠቕሙካ ልለገድሱካ ልናጋ መጻኢኻ ጠቃሚ ዝኾኑ ነገራት ግን ግዜ መሃብ ኣበይካ ንምጅማር ኣበይካ ልናጋ ተሕድሮም እዚ ልኾንሎ ለአእምሮና ስኬት የሆነ ልርድኦስ ምቾት እዩ ለኣኻ ከቅርበልካ ልደሊ ለፍርሑካ ለስግኡካ ነገራት ክትገብር ኣይደሊ። እዚ ብፕሮሰስ ኢኻ ኣልሚድኻዮ። ምክንያቱ ኩሉ ግዜ ሓደ ነገር ክትጅምር ደፊርካ እንድሕር ለይጀመርካዮ ኣእምሮኻ ኣይ ካሊእ ነገር ቀለል ዝበለ ነገር ክትገብር ይነግረካ እሞ ኣሻዒቱ ደስታ ይስማዓካ። ኣእምሮኻ እዚ ላተላመዶ ይኸን ኣእምሮኻ እዚ ላተላመደ ትኸተሎ ባህሪኻ ይልኾን ልናጋ ምግባር ናጋ ክጅምር የመዋል ድሕር ናጋ ክጅምር የመዋል ነገራት ምጉታት ባህሪኻ ይኾንሎ ማለት እዩ። ስለዚ ግዜ ኣጠቃቅማኻ ኣይኮነስ ኣእምሮኻ ሃመ ጌርካ ኢኻ ትሬን ጌርካዮ እዩ። ድሕሪ እዚ ልምምድ ርእስኻ እዚ ዶፓሚን እዚ ምስ ለመደ ካብ ስራሕ ጥራሕ ይኾንካ ትርሕቕ ካብ ተጠያቅነት ለላርሓቅ ኢኻ ትኸለኻ። ልምንታይ ለይ ሰራሕክዎ ልምንታይ ለይ ገበርክዎ ካብ ልብል ነገር ለላርሓቅ ኢኻ ትኸለኻ። ስለዚ ብድሕሪኡ ግዜኻ ጥራሕ ይኾነ ይሰርቀልካ ዓርሰ ምትእምማንካ ለይሰርቀልካ ይኽእል ድየ ልብል ነገር ልትኽእል ኮይኑ ኣይስማዓካ ሃምለይ ትኽእል እዩ ፊል ትገብር ምንቅቃሕካ ሞቲቬሽንካ ይቀትለልካ ተጨናነቅካ ይመስለካ ብዙሕ ስራሕ ልሰራሕ ዓይነት ምጭንናቅ ይስማዓካ ግን ምንም ኣይሰራሕካ ብጣዕሚ ትደክም ለኸመ ስምዒት ይስማዓካ ግን ምንም ጀሚርካ ለወዳእካዮ ነገር የለይ። ምድንጓይ ካብ መጻኢ ሰላምካ ምልቃሕ ማለት እዩ። ብለንጎ ቅፅሪ ለኣኻ ሰላም ይሰማዓካ እምበይ ትስራሕ ላምንም ኣይኸዲ ትስራሕ ኩሉ ግዜ ይፅበየካ እዩ። ትስራሕ ኩሉ ግዜ የሳደካ እዩ። ትስራሕ ለይተወደአ ስራሕ ስለልኾነ ምሳኻ ኢሉ ምድንጓይ ካብ ናጋ ሰላምካ ምልቃሕ ማለት እዩ። ወለዶለ በደል እዩ። መፍትሒኡ ትሰምዑ ተደሊኹም መፍትሒኡ ኣብ ቀጻላይ ቪድዮ ክሰርሕ እየ እንድሕር ለይ ደንጎኹ ኣብ ቀጻላይ ሰሙን ክሰርሕ እየ። ሰባት ምእንቲ ክርእይዎ ላይክ ግበሩ ሼር ግበሩ ሰብስክራይብ ለገብሩለይ ይቐነለይ። ታንኪዩ